Okay, so what is forex ኢልና ክንጅምር። ፎሬክስ እንታይ እዩ? ንሕና ብኸመይ ኢና ካብዚ ፎሬክስ ዝበሃል ዘሎ ተጠቀምቲ ክንከውን ንኽእል? So ፎሬክስ ማለት ኩሉ ግዜ ፎሬን ኤክስቼንጅ ኮይኑ ሓደ ካረንሲ ናብ ካልእ ካረንሲ ክንቅይር ከለና ወይ ድማ ሓደ ባጤራ ናብ ሓደ ባጤራ ክሽረፍ ከሎ፣ እዚ ኣብ መንጎ ናይ ክልተ ካረንሲ ወይ ናይ ክልተ ፓየርስ ዘሎ ናይ ዋጋ ምቅይያራት፣ እዚ እቲ ፎሬክስ ተባሂሉ ዝፅዋዕ ማለት እዩ። ስለዚ ንሕና ቢግነርስ ኣብዚ ፎሬክስ ኢንዳስትሪ ክንመፅእ ከለና፣ እዚ ፎሬክስ ሓደ ኣዝዩ ዓብዪ ኢንዳስትሪ ኮይኑ ኣብ መዓልቲ ክሳብ 7.5 ትሪልዮን ዝኣክል ገንዘብ ኤክስቼንጅ ኮይኑሉ ዝውዕል ዓይነት ዓውዲ ማለት እዩ። ስለዚ 7.5 ትሪልዮን ክንብል ከለና ማዕረ ክንደይ ኣዝዩ ዓብዪ ኢንዳስትሪ ምዃኑ ክንርዳእ ኣለና። ስለዚ ንመዓልቲ 7.5 ትሪልዮን ኤክስቼንጅ ገይሩ ዝውዕል 24፣ 5 መዓልቲ ኣብ ሰሙን ከዓ ይስራሕ ማለት እዩ። ሕጂ ራእዩ እቲ ኦፖርቹኒቲ ንኣትዎ ዘለና ወይ ድማ ቢዝነስ ንኣትዎ ዘለና ማዕረ ክንደይ ኣዝዩ ዓብዪ፣ ካብ ዓለምና ዝዓበየ ሊኩዊድ ወይ ድማ እቲ ዝዓበየ ቮሊዩም ዘለዎ ኢንዳስትሪ ምዃኑ ክንርዳእ ንኽእል ኢና ማለት እዩ። 7.5 ትሪልዮን 5 days a week 24 hours ራን ዝገብር እዩ። ሕጂ 24 hours 5 days a week ራን ይገብር ክንብል ከለና ከመይ እዩ ራን ዝገብር፣ ከመይ እዩ ከ ዝሰርሕ ከዓ ዲቴይል ኣቲና ክንርኢ ኢና ማለት እዩ። ስለዚ እዚ 7.5 ትሪልዮን ንብሎ ዘለና ኣብ መዓልቲ GBP ናብ USD፣ ከምኡውን USD ናብ ናይ ጃፓን፣ USD ኣብ ናይ ካናዳ፣ USD ኣብ ናይ ኣውስትራልያ፣ USD ኣብ ዝተፈላለዩ ካልኦት ባጤራታት ኤክስቼንጅ ኮይኖምሉ ዝውዕሉ እዮም ማለት እዩ። Okay, one second. ተቐቢያትኒ ይብል ኣሎ መስለኒ። Okay, yeah, ስለዚ ሓደ ካረንሲ ናብ ሓደ ካረንሲ ተቀያይሮም ዝውዕልሉ ማለት እዩ 7.5 ትሪልዮን ዝኣክል ኤክስቼንጅ ኮይኑ ይውዕል ኣሎ ማለት እዩ። ንሕና ኣብዚ ፎሬክስ ኢንዳስትሪ ብፍላጥ ይኹን ብዘይፍላጥ ኩሉ ግዜ ምስ ተሳተፍና ኢና። እዚ ከዓ ካብ ሓደ ዓዲ ናብ ካልእ ዓዲ ክንከይድ ከለና እቲ ናይቲ ሒዝናዮ ዘለና ዓዲ ባጤራ ኣሸሪፍና ወይ ድማ ሸጥና ኢና ናብቲ ካልእ ዓዲ ንኸይድ። ስለዚ እዚ ንባዕሉ ኣብዚ 7.5 ትሪልዮን ንብሎ ዘለና ኣብኡ እትው እዩ። 7.5 ትሪልዮን ዝበሃል ዘሎ ኦረዲ ነፍሲ ወከፍ ባጤራ ኤክስቼንጅ ኮይንዎ ዝውዕል ኣብቲ 7.5 ይቁፀር ማለት እዩ። ካልእ ኣብዚ ፎሬክስ እዚ ዝነጥፍ ትካላት ከዓ ዓበይቲ ኮርፖሬሽናት፣ ዓበይቲ ናይ ንግዲ ካምፓኒታት፣ መንግስታት፣ ከምኡውን ብሮከርስ ማለት እዩ። ቀፂልና ክንመፆም ኢና። ብምሉኣቶም እዚኦም ኣብዚ ፎሬክስ ኢንዳስትሪ ተሳተፍቲ እዮም። እዚኦም ብኸመይ ይሳተፉ እንድሕር ኢልና፣ ንኣብነት ሓደ ካምፓኒ እንድሕር ካብዚ ዘለናዮ ዓዲ ንኣብነት ገለ ንብረት እንድሕሪ ክገዝእ ኮይኑ ግድን በዚ ፓውንድ ክገዝእ ኣለዎ። ስለዚ ንኣብነት ኣብ መንጎ UK US ን ዘሎ ናይ ንግዲ ልውውጥ እቶም US ዘለዉ ነቲ ዶላር ሸይጦም ናብ ፓውንድ ቀይሮም ክመፁ ኣለዉ። ናይ UK ዘለዉ ከዓ እንድሕር ካብ US ሺፕ ክገብሩ ኮይኖም ወይ ክገዝኡ እንድሕር ኮይኖም ኢምፖርት ክገብሩ ከዓ ነዚ ክገዝኡ ኣለዎም። ስለዚ እዚ ምልውዋጥ ዝግበር ኩሉ ግዜ ኣብዚ ፎሬክስ ኢንዳስትሪ ይሳተፉ ኣለዉ ማለት እዮም። ንሕና ከዓ ከም ሪቴል ትሬደርስ መጠን ካብዚ ኢና ሕጂ ንሕና ገንዘብ ንገብር። ስለዚ ንሕና ኸ ከመይ ጌርና ኢና ኣብዚ ፎሬክስ ማርኬት እዚ ክንነጥፍ ንኽእል ወይ ከመይ ጌርና ንኣቱ ከዓ ክንርኢ ኢና። ንሕና ኩሉ ግዜ ኣብዚ ፎሬክስ ኢንዳስትሪ ብመንገዲ ብሮከር ኢና ንኣቱ፣ ብመንገዲ ብሮከር ኢና ንኣቱ። ስለዚ እዚ ብሮከር እዚ እንታይ እዩ ስርሑ እንድሕር ኢልና፣ ሓደ እሙን ኣካል ኮይኑ ኣብ መንጎ ንዓና ምስዚኦም ነዚ ፎሬክስ ማርኬት ዘቑሙ ወይ ነዚ ፎሬክስ ማርኬት ገንዘብ ኣውፊሮም ዘለዉ ምስኦም ዘራኽበና እዩ ማለት እዩ። ሕጂ ብሮከር ኣብ መንጎና ኮይኑ ንዕኦም ካስተመር የምፅአሎም ኣሎ፣ ንዓና ከዓ ናይ ፎሬክስ ሓገዝ ወይ ናይ ፎሬክስ ኣድቫንቴጅ ይህበና ኣሎ ማለት እዩ። ስለዚ ብዘይ ፎሬክስ በዚ ውሑድ ገንዘብ ሒዝካ ክትኣቱ ኣብ ፎሬክስ ኣይከኣልን እዩ። ስለዚ ኩሉ ግዜ ኣብ መንጎ ሓደ እሙን ዝኾነ ድልድል ወይ እሙን ዝኾነ ብሪጅ ኣብ መንጎና ይህሉ ማለት እዩ። እዚ ኩሉ ዝግበር ግን ናይ ፎሬክስ ኢንዳስትሪ ኩሉ ብናይ ሓገዝ ናይ ኢንተርነት እንተዘይኮይኑ ፊዚካል ትሕዞ ገንዘብ የለን። ዝኾነ ፊዚካል ንሕዞ ገንዘብ የለን። ኩሉ ብሓገዝ ናይ ኢንተርነት ወይ ድማ ብሓገዝ ናይ ቴክኖሎጂ ካብ ድሕሪ 90ታት ዝመፀ ማለት እዩ። እዚ ኢንተርነት ምስ ተማህዘ ሽዑ ዝመፀ እዩ እዚ ፎሬክስ ኢንዳስትሪ። ቅድሚኡ ዝነበረ ግን ብፊዚካል ገንዘብ እዩ ኤክስቼንጅ ዝኽወን ነይሩ። ኣነ እንድሕር ፓውንድ ደልየ፣ ነዚ ፓውንድ፣ ዶላር እንድሕር ኣሊኒ ንዶላር ሒዘ ናብ ፓውንድ ዝደልዩ ሰባት ከይደ ኣትሪፈ እየ ዝመፅእ። ሕጂ ግን ኩሉ ሰብ እቲ ገዛእን እቲ ሸያጥን ኩሉ ኣብዚ ፎሬክስ ኢንዳስትሪ መፂኡ ኣሎ ማለት እዩ። ንሕና እቶም ገዛእቲ እቲ መንገዲ ብሮከር ጌርና ንኣቱ ኣለና፣ እቶም ነቲ ሸየጥቲ ዘለዉ ከዓ ብመንገዲ ብሮከር ገይሮም ንዓና ይረኽቡና ኣለዉ ማለት እዩ። ስለዚ ኩሉ ግዜ ኣብ መንጎና ብሮከር ክህሉ ኣለዎ። ስለዚ እቲ ኦቨርኦል ናይቲ ፎሬክስ ኮንሰፕት ወይ ድማ እቲ ፎሬክስ ነዚ ይመስል። ስለዚ እቶም ነዚ ፎሬክስ ብሓፈሻ ዘቑሙ ዘለዉ እቲ 7.5 ትሪልዮን ንብሎ ዘለና ካበይ ዝመፀ እዩ እንድሕር ኢልና ማለት እዩ፣ ባንክታት፣ ናይ ንግዲ ባንክታት ማለት እዩ፣ ጋቨርመንት፣ መንግስታት፣ ከምኡውን ሄጅ ፋንድ ዝበሃሉ፣ at the same time ዓበይቲ ኢንቨስተርስ፣ ከምኡውን ሰንትራል ኤንድ ኮመርሻል ባንክስ ማለት እዩ። ብምሉኣቶም እዚኦም እዮም ነዚ ፎሬክስ ማርኬት ወይ ድማ 7.5 ትሪልዮን ዝበሃል ዘሎ። ኣብ መንጎ ከዓ ብጣዕሚ ውሑድ ቁፅሪ ኮይኑ እዚኦም ሪቴል ትሬደርስ ዝበሃሉ ማለት እዩ። ከምዚ ንሕና ኣብዚ ማርኬት ንኣትዎ ዘለና ከዓ ተወሰነ ፐርሰንተጅ ናይቲ ፎሬክስ ማርኬት ካቨር ንገብር። ስለዚ እዚ ይመስል እቲ ሓፈሻዊ ስእሊ ናይቲ ፎሬክስ ማርኬት። ስለዚ what is forex ዝብል ዘሎ ርኢና ኣለና። ፎሬክስ ማለት ናይ ማርኬት ኤክስቼንጅ ወይ ድማ ብትግርኛ ከዓ ሸርፊ ኮይኑ፣ ግን ኩሉ ግዜ ብሓገዝ ናይ ኢንተርነት ዝካየድ ፊዚካል ገንዘብ ዘይረአየሉ እዩ ማለት እዩ። ከመይ ይሰርሕ ዝብል ከዓ በቲ ሓገዝ ናይ ብሮከር ጌርና ንዓና ኣብቲ ፎሬክስ ማርኬት ብምእታው እዚ ኦፖርቹኒቲ ክህበና ይኽእል ማለት እዩ። መዓስ መዓስ ይሰርሕ ንዝብል ከዓ 24 ሰዓት፣ 5 days a week ራን ይገብር። ስለዚ እዚ ኦፖርቹኒቲ እዚ ንሕና ክንኣትዎ እንከለና ወይ ክንሪኦ እንከለና እቲ ግዝፊ ናይቲ ኢንዳስትሪ ጥራሕ ዘይኮነ ዝህበና ናፃነት፣ ምክንያቱ 24 ሰዓት ሓሙሽተ መዓልቲ ብሰሙን ብዘይ ምቁራፅ ኣብ ዝኾነ ዓለም everywhere in the world ኮይና ክንሰርሖ ንኽእል ኢና ማለት እዩ። ኣብ ሙሉእ ዓለም ዘሎ ሰብ እዚ ኦፖርቹኒቲ እዚ ክፉት እዩ ማለት እዩ። እንታይ ጥራሕ እዩ ዘድልየካ? ንስኻ ሓገዝ ናይ ዋይፋይ ይኹን ናይ ስማርት ቴሌፎናት ጥራሕ እዩ ዘድልየካ እምበር ኣብ ዝኾነ ዓለም ራን ዝገብር ዓይነት ቢዝነስ ኢና ንኣቱ ዘለና ማለት እዩ። So as a beginners ሕጂ ከድልዩና ዝኽእሉ ቱልስ ወይ ከድልዩና ዝኽእሉ ኣፕሊኬሽናት ከዓ ኣብኦም ክንመፅእ ኢና ማለት እዩ። ስለዚ እዚኣ ተውፅአ ናይ ቴሌፎን ስክሪነይ ሸር ክገብረልኩም እየ። በዚኣ ኣቲና ማለት እዩ ኣብ ሜታ ትሬደር 4፣ ኣብ ሜታ ትሬደር ኣብ ፕሌይ ስቶር ኣቲና ነዚኣ ነውርዳ ማለት እዩ። ብቐዳምነት ክንገብሮ ዘለና ሕጂ ብፍላይ እቶም ቢግነርስ ማለት እዩ፣ MT4 ወይ ድማ ሜታ ትሬደር 4 ኢልና ኣብ ፕሌይ ስቶር ነዚኣ ምስ ኣውረድናያ፣ እዚኣ ኣይኮን እዚኣ፣ እዚኣ ቅርፂ እዚኣ ዘለዋ ማለት እዩ፣ ኣቲና ዳውንሎድ ንገብራ። ሕጂ እዚኣ እቲኣ መባእታዊት ወይ ድማ መጀመርታ ክንገብራ ዘለና እያ እዚኣ። So ነዚኣ ሓንሳብ ምስ ኣውረድናያ እዚ 7.5 ትሪልዮን ክንብሎ ዝፀናሕና፣ 7.5 ትሪልዮን ክንብሎ ዝፀናሕና ገንዘብ ወይ ድማ 7.5 ትሪልዮን ክንብሎ ዝፀናሕና ቢዝነስ ኣብ ኢድና ወይ ድማ ኣብዚኣ ሞባይልና ሒዝናያ ኣለና ማለት እዩ። ስለዚ ነዚኣ ዳውንሎድ ጌርና ምስ ኣምፃእናያ ልክዕ ከምዚ ንሪኦ ዘለና ከምዚ እቶም ካረንሲስ ወይ ድማ እቶም ኣብ ኢኮኖሚ ናይ ዓለም ዝለዓለ ተራ ዘለዎም ትሬድ ዝግበሩ ፔርስ ከምዚ ገይሩ የምፅአልና ማለት እዩ። So ነዚኣ ምስ ረኸብናያ ኣብ ላዕሊ ፕላስ ኣይከን ኣላትና። ኣብዚኣ ፕላስ ኣይከን ክሊክ ብምግባርካ ኣብዚ ፎሬክስ ንብል፣ ፎሬክስ ኢልና ክሊክ ምስ ገበርና እቲ ሊስት ወይ ድማ እቲ ሜኑ ናህና ኩሉ ከምዚ ክመፀልና ትሪእዎ ኣለኹም። ከምዚ ጌርና ሓንቲ ግዜ ታፕ እናገበርና ነዚኣ ሜኑ ናህና ሬዲ ንገብራ ማለት እዩ። So እዚኦም ኣብዚ ንሪኦም ዘለና ሓደ ክፋል ናይቲ 7.5 ትሪልዮን ዘሎ ባጤራ ኣብዚ ኣለዉ ማለት እዩ። ስለዚ ኣብዚ ቀዳማይ ስክሪን ድሕር ርኢናዮ ዩሮ USD፣ GBP USD፣ USD JPY፣ USD CAD እናበለ እቲ ሊስት ነዊሕ ያ። ሕጂ እዚኣቶም እዮም ተደሚሮም ዩሮ ናብ ዶላር ክቕየር ከሎ፣ ፓውንድ ናብ ዶላር ክቕየር ከሎ፣ ዶላር ናብ ናይ ካናድያን፣ ዶላር ናብ ናይ ስዊስ፣ ኒውዚላንድ ናብ ናይ USD ዝቀያየሩ መዓልታዊ ኤክስቸንጅ ዝግበር እዚ እዩ እቲ 7.5 ትሪልዮን ዝበሃል። ስለዚ እቲ ቀዳማይ ክንሪኦ ዝፀናሕና፣ ኣብቲ ቴዎሬቲካሊ ክንሪኦ ዝፀናሕና ሓደ ካምፓኒ፣ ንኣብነት ናይ ኣሜሪካ ናብ ዓዲ እንግሊዝ መፅኡ እንድሕር ጃጓር መካይን ክገዝእ ኮይኑ ዶላር ሸይጡ ናብ ፓውንድ እዩ ክመፅእ። ስለዚ ኣብዚ ንሪኦ ዘለና GBP USD ዝብል ዘሎ፣ GBP USD ዝብል ዘሎ ሕጂ ንሶም ዶላር ሸይጦም ፓውንድ ክገዝኡ እዮም ማለት እዩ። ኣብዚ ግዜ እዚ ሕጂ ዋጋ ናይ ፓውንድ ክውስኽ እዩ፣ ዋጋ ናይ ዶላር ከዓ ይጎድል ኣሎ ማለት እዩ። እቲ ሳፕላይ ኤንድ ደማንድ ንብሎ ዘለና ማለት እዩ። ስለዚ እዚኦም ፔርስ እዚኦም ብምልኦም ከምዚኣ ጌርና ሬድ ንገብሮም። ስለዚ ኣብቲ ኢንዳስትሪ ኣብቲ ናይ 7.5 ትሪልዮን ኦረዲ ተሳተፍቲ ኮይንና ኣለና ማለት እዩ። ሬድ ኣለና ንክንሳተፍ። ብድሕሪኡ ብሮከር ናህና ኮኔክት ክገብረና እንከሎ ሰርቨር ክህበና እዩ። እታ ሰርቨር ናህና ንኣብነት ኣብዚ እንድሕር ርኢናያ፣ እዚ ሕጂ ዴሞ ስለ ዝኾነ 13 9 2 35 27 8 ትብል ኣላ። እዚ ሕጂ ናህና ምስቲ ብሮከር ናህናን ምስዚ ማርኬት ሜከርስ ወይ ድማ ነዚ ፎሬክስ ማርኬት ኣቑሞም ዘለዉ ዘራኽበና ሰርቨር እዩ። ሕጂ እዚ ዴሞ ስለ ዝኾነ we are ready to go ማለት እዩ፣ መለማመዲ። ኣብ ሪል ከዓ ልክዕ the same እዚኣ ኮይና ጥራሕ ብሮከር ናህና ሰርቨር ይህበና፣ ብመንገዲ ሰርቨር ጌርና ኮኔክት ንኸውን። እቲ ሰርቨር እንታይ እዩ ዝጠቕመና? እዚ ብሌፍት ኤንድ ራይት ንሪኦም ዘለና ቁፅርታት ኣብዚ ኣስክ ኤንድ ቢድ ተባሂሎም ወይ ድማ ከምዚ መግዝእን መሸጥን ማለት እዩ። በቲ ኣብ ዓለም ዘሎ ራይት ናው ኤቭሪ ሰከንድ ዝቀያየር ዘሎ ዋጋ ንሕና ናቱ ብመንገዲ ሰርቨር ጌርና እቲ ህሉው ዋጋ መታን ክንረክብ ማለት እዩ። ስለዚ እቲ ብሮከር ናህና ሓንሳብ ባይ ኤንድ ሴል ክንብል ከለና በቲ ዓለማዊ ዕዳጋ እዩ ዝህበና ዘሎ ማለት እዩ። በቲ ዓለማዊ ዕዳጋ በቲ ህሉው ኩነታት ማለት እዩ ይሸጠልናን ይገዝእልናን ኣሎ ማለት እዩ። ስለዚ ሓንሳብ ከምዚኣ ጌርና ሬዲ ምስ ገበርናያ ሕጂ we are ready to go ወይ ድማ ናብቲ ማርኬት ንክንኣቱ ሬዲ ኣለና ማለት እዩ። ስለዚ ኣብዚ ቀዳማይ ንሪኦም ዘለና GBP USD፣ USD JPY ገለ እናበለ ጠቂስዎም ዘሎ እቶም ሰለስተ ፊደላት ቀዳሞት ነቲ ካረንሲን at the same time ከዓ ስም ናይታ ሃገርን እዩ ዝገልፅ ማለት እዩ። ሕጂ ብዚኣ እንድሕር ርኢናያ AUD ይብለና ኣሎ፣ እተን ቀዳሞት ዘላ AUD እንድሕር ኢልና ኣውስትራልያን ዶላር ይብለና ኣሎ ማለት እዩ። NZD እንድሕር ኢልና ኒውዚላንድ ዶላር ይብለና ኣሎ። ካድ እንድሕር ኢልና ከዓ ካናድያን ዶላር ይብለና ኣሎ ማለት እዩ። ስለዚ ኩሉ እቲ ኣብሪቬሽን ናይቶም ፊደላት ዘለዉ ስም ናይታ ሃገርን at the same time ከዓ ስም ናይቲ ካረንሲ ናይታ ሃገርን ይገልፅ ማለት እዩ። ብድሕሪኡ እዞም ክልተ ዋጋታት፣ ምክንያቱ ማተማቲካሊ ክንሪኦ እንከለና ከምዚ ዘፍርሐና ኮይኑ ይስምዓና እዩ፣ ግን እዚ ከዓ ህሉው ዋጋ ዝቀያየር ዘሎ እዩ ማለት እዩ። ንኣብነት ኣብዚ ላዕሊ እንድሕር ርኢናያ GBP USD ኢልና ኣሎ፣ 1.22,776፣ እንደገና 1.22,779 ኢልና ኣሎ ማለት እዩ። ስለዚ ኣብዚ ክንሪኦ እንከለና ክንገዝእ እንድሕር ደሊናን ክንሸይጥ እንድሕር ደሊናን ዘሎ ቁፅርታት እዩ። ከምዚ ኣብ ኤርፖርት እንድሕር ከድና ኣብ ዌስተርን ዩኒየን ንኣብነት ዶላር እንድሕር ደሊኻን ዶላር ክሸይጥ እንተደሊኻን ዘሎ ዋጋታት ነንበይኑ። At the same time ከዓ እዚ ዋጋታት እዚ ብኸምኡ ወይ ድማ ናቱ ፍልልይ እዩ ዘርእየና ዘሎ ማለት እዩ። ሕጂ ንሕና ከምዚኣ ጌርና ሰት ምስ ገበርናያ ብድሕሪኡ we are ready to buy or to sell ማለት እዩ። ባይ ኦር ሴል ክንብል ሕጂ ስትሬት ኣወይ ነዚኣ GBP USD ትብል ዘላ ሎንግ ፕረስ ንገብራ። ፕራክቲካል ኩልና እናገበርና ክንከይድ ንኽእል ኢና። ከምዚ ምስ ገበርናያ ሕጂ ኒው ኦርደር ትብል ኣላትና። ስለዚ ኣብዚ ኒው ኦርደር ክሊክ ምስ ገበርና፣ ኦኬ፣ እንታይ ኢኻ ደሊኻ ዘለኻ ነዚ GBP USD? ፓውንድ ክሸጦ ዲኻ ደሊኻ ዘለኻ ዋላ ክትገዝኦ ይብለኒ ኣሎ። ኩሉ ግዜ ክትርድእዋ ዘለኩም GBP USD እንድሕር ኢለ እታ ቀዳመይቲ ሂበያ ዘለኹ፣ ቀዳመይቲ ዘላ ካረንሲ ንዓኣ ኣክሽን ዝወስደላ ዘለኹ። እቲ ካልኣይቲ ዘላ ኩሉ ግዜ ኣይትውክላን እያ። እታ ቀዳመይቲ ጥራሕ እያ። ንኣብነት ሴል እንተኢለ GBP ይሸይጥ ኣለኹ፣ ባይ እንተኢለ ከዓ GBP ባይ ይብል ኣለኹ። GBP ባይ ኢለ ግን እንታይ ይሸይጥ ኣለኹ ማለት እዩ? USD ይሸይጥ ኣለኹ ማለት እዩ። ስለዚ ከምዚ ጌርና ንኣብነት ባይ ክንብል ኢና። ሕጂ ባይ ክንብል እንድሕር ኮይና እቲ ኣናሊሲስ ናህና ወይ እቲ ንሕና ነቲ ማርኬት ዘርእየና ዘሎ እንታይ ክኸውን ኣለዎ? ራይት ናው ኣነ ፓውንድ ሓሲሩ ኣሎ ክብል ኣለኒ። ተረዲእኩምኒ? ዝኾነ ንብረት እንድሕር ክንገዝኦ ኮይንና ክሓስር ኣለዎ፣ እንድሕር ክንሸጦ ኮይንና ከዓ ክኸብር ኣለዎ ማለት እዩ። ሕጂ ናተይ ኣናሊሲስ GBP ናይ ዓዲ እንግሊዝ ፓውንድ ሓሲሩ ኣሎ ኢለ ስለ ዝሓስብ ዘለኹ I'm going to buy። ስለዚ ክልተ ኦፕሽን ኣለዋና፣ ባይ ኦር ሴል። ባይ ክሊክ ንገብር። ሕጂ ባይ ምስ ገበርኩ ስትሬት ኣወይ እዚ ማርኬት ከፊትለይ ኣሎ። ካን ዊ ሲ ዝኾነ ንሕና ሕጂ እዚ ኣብዚ ንሪኦ ዘለና ባላንስ ኢኩዊቲ ገለ ዝብል ዘሎ ኣብቲ ሪል ወርልድ ከዓ እዚ ቁፅሪ እዚ ጥራሕ እዩ ዝፈላለ። ምክንያቱ በቲ መሰረት ኢንቨስት ዝገበርካዮ ብኡ ስለ ዝኾነ ማለት እዩ። ድሕሪ ብዙሕ ኢንቨስት ጌርካ ኣለካ ኮንካ ኦፍኮርስ እቲ ቁፅሪ ብዚ ዘሎ ከዓ ሃይ ክኸውን እዩ። ንእሽተይ እንድሕሪ ኮይኑ እቲ ኢንቨስት ናትካ ከዓ ደሴም ልክዕ እሱ እዩ ማለት እዩ። ስለዚ ኣብዚ GBP USD ባይ ኢለያ ኣለኹ። ንባይ እንድሕር ከይዳ፣ ዋጋ እናወሰኸት እንድሕር ከይዳ GBP፣ ኣነ ከዓ ፕሮፊት እናገበርኩ ክኸይድ እየ። GBP ካብዚ ባይ ኢለያ ዘለኹ እንዳከሰረት እንድሕር ከይዳ ዋጋ ሉዝ እናገበርኩ፣ ሶ ሉዝ ንኸይገብር ሕጂ እዚ ሜታትሬደር 4 ንብሎ ዘለና ኣፕሊኬሽን ናህና ዝለዓለ ናይ ፕሮቴክት ክንገብረሉ ንኽእል ወይ ድማ ነቲ ካፒታል ናህና ፕሮቴክት ክንገብረሉ እንኽእል ሓደ ሲስተም ኣዳልየልና ኣሎ። እሱ ከዓ ክሳብ ክንደይ ኢኻ ሪስክ፣ ምክንያቱ ፎሬክስ ብጣዕሚ ሪስክ ኣለዎ። እቲ ሲስተም እንተዘይፈሊጥካዮ፣ ከመይ ጌርካ ኮንትሮል ከም ትገብር፣ ከመይ ጌርካ ድማ ማርኬት ኣናላይዝ ከም ትገብር እንተዘይፈሊጥካ፣ ባይ ኢልካዮ ኣለኻ፣ እዚ ፓውንድ ክሓስር ኢልካ፣ ክኸብር ኢልካ፣ ፓውንድ እናሓሰረ እንድሕር ከይዱ you may lose big money, you may lose big money። ሕጂ ሉዝ ንኸይትገብር ግን ክንደይ ፐርሰንቴጅ ካብቲ ኣካውንትካ ኢኻ ሪስክ ተእቱ ወይ ድማ ክንደይ ካብታ ኣካውንትካ ኢኻ ሉዝ ንክትገብር እትደሊ ሰት ትገብር ማለት እዩ። ሕጂ ኣብዚኣ እንድሕር ክሊክ ጌርናያ፣ ሎንግ ፕረስ ተጌርናያ፣ ቻርት ትብል ኣላትና ኣብዚ ታሕቲ። ኣብዚ ቻርት ሕጂ እዚ ንሪኦ ዘለና ዳታ እዩ። ናበይ ገፁ ይኸይድ ኣሎ እዚ ማርኬት እዚ? ናበይ ይኸይድ ኣሎ? እቲ ግራፍ ካብ ታሕቲ ንላዕሊ ይኸይድ ስለ ዘሎ there is probability እዚ ማርኬት እዚ ንላዕሊ ክቕፅል ማለት እዩ። ሕጂ ንላዕሊ እናኸደ ከሎ ፕሮፊት እናገበርና ክንከይድ ንኽእል ማለት እዩ። ኣብዚኣ ማእከል እንድሕር ከምዚኣ ጌርና ታፕ ጌርና፣ ኖርማል ጥራሕ ዋን ታፕ እንድሕር ጌርና ኣብዚኣ ማእከል እዚኣ ሰዓት ትመስል ትመፀና። እዚኣ ሰዓት ትመስል እዚኣ ከዓ ንዓና እንታይ ትሕብረና ኣላ እንድሕር ኢልና፣ እዚ ማርኬት እዚ ኣበየናይ መቓን ናይ ግዜ ወይ ድማ መዓስ እዩ ጎዲሉ ነይሩ ወይ ድማ መዓስ እዩ ወሲኹ ነይሩ ክትሕብረና ትኽእል ማለት እዩ። ስለዚ ኣብዚ H4፣ D1፣ H1 እናበለ ብዙሕ ኣለዎ። እዚ ሕጂ 30 ሚኒት፣ 1 ኣዋር፣ 4 ኣዋር፣ ዴይሊ፣ ዊክሊ፣ ማንዝሊ ማለት እዩ። ሶ ዴይሊ እንድሕር ወሲድና ነዚኣ D1 እንድሕር ክሊክ ጌርናያ ኣብዚ ክንሪኦ ንኽእል ኢና። ሕጂ ዴይሊ ኣብዚ እንድሕር ርኢናዮ ሕጂ ራዮ 1፣ 2፣ 3፣ 4፣ 5፣ እዚኦም ሓሙሽተ፣ ሓንቲ ካንድል ወይ ድማ ሓንቲ ሽምዓ ፎርም ንክትከውን ሓንቲ መዓልቲ ወሲድላ ኣሎ ማለት እዩ። ሶ ኣብዚ እንድሕር ርኢናዮ 1፣ 2፣ 3፣ 4፣ 5፣ ሓሙሽተ መዓልቲ ብተኸታታሊ ዋጋ ናይ ፓውንድ እናወሰኸ ይኸይድ ኣሎ። ሓሙሽተ መዓልቲ ብተኸታታሊ እዚ ዋጋ ናይ ፓውንድ እናወሰኸ ይኸይድ ኣሎ። ስለዚ ናህና ፕሪዲክሽን ወይ ድማ እቲ ናህና ኣናሊሲስ ሕጂ እንታይ ኣሎ እንተልና ባይ እዩ ዘሎ። እዚ ማርኬት እዚ ንላዕሊ ናይ ምቕፃል ተኽእሎ ኣለዎ ኢልና ኢና ባይ ኢልና ዘለና ማለት እዩ። ሶ ኣት ኤኒ ታይም ግን እዚ ናህና ኣናሊሲስ ሮንግ እንድሕር ኮይኑ መታን ኣካውንትና ብጣዕሚ ሉዝ ንኸይንገብር ወይ ብዙሕ ሉዝ ከይንገብር ኣብዚ ትሕቲ እቲ ኣቲናሉ ዘለና ስቶፕ ሎስ ዝበሃል ንገብረሉ ማለት እዩ። ንኣብነት እዚኣ ሕጂ 1.22,721 ኣላ። ኣብዚኣ መፅየ ሞዲፋይ ይብላ እሞ 1.22,721 ገይረ ሞዲፋይ ይብላ። ኦኬ፣ ስለዚ ኣብዚ እንድሕር ከምዚ ገይረ ሞዲፋይ ኢለያ፣ ሞዲፋይ ምስ በልክዋ ከምዚ ከተርእየኒ እያ። ሞዲፋይ ምስ በልናያ ከምዚ ከተርእየና ኣብዚ ታሕቲ ትርእይዋ ኣለኹም ሬድ ላይን ኣላ። ስለዚ ኢን ኬዝ እዚ ማርኬት እዚ እንድሕር ንፃረይ መፅኡ ንታሕቲ እንድሕር ከይዱ ኣብዚኣ ሰት ገይረያ ዘለኹ እታ ዋጋ ወይ እታ ፕራይስ ምስ ሃረመት ንዓይ ካብዚ ማርኬት ተውፅአኒ ማለት እዩ። ሕጂ እንታይ ገይረ ኣለኹ? ካፒታለይ ፕሮቴክት ገይረ ኣለኹ ማለት እዩ። ምክንያቱ ከም ዝኾነ ዓይነት ቢዝነስ ኢንቨስትመንትካ ሪስክ እዩ። ሕጂ እስኻ ግን ከመይ ጌርካ ኢኻ ሪስክ ናትካ ሚኒማይዝ ትገብር፣ እቲ ሪዋርድ ናትካ ከዓ ተዕቢ እቲ ቀንዲ ሰክረት ናይ ትሬዲንግ ናይ ዝኾነ ብሓፈሻ ናይ ዝኾነ ኢንቨስትመንት ማለት እዩ። ኣብ ኢንቨስትመንት ኢልና ክንመፅእ ከለና ስታክ ማርኬት ምፃእ፣ ክሪፕቶ ምፃእ፣ ዋላ ካልኦት ኮሞዲቲስ፣ ሜታልስ፣ ዋትኤቨር ኢንቨስት ክትገብር ኢልካ እንድሕር ሓሲብካ ሪስክ ኣለዎ። እቲ the only thing ግን ከመይ ጌርካ ሪስክ ኣቮይድ ትገብር ማለት እዩ። The same story ናይዚ ፊዚካል ቢዝነስ እንድሕር ተውፅእ ኣሊኻ ኮንካ፣ ሬስቶራንት ዲኻ ተውፅእ ዘለኻ፣ ኮፊ ሾፕ ዲኻ ተውፅእ፣ ባር ዲኻ ተውፅእ፣ ዋላ ድኳን ዲኻ ተውፅእ፣ ሱፐርማርኬት፣ ዋትኤቨር ከተውፅእ ከለኻ ክትገብሮም ዘለካ ኣናሊሲስ ኣሎ። ክንደይ ተቐማጦ ኣለዉ ኣብቲ ከባቢ፣ መን እዩ ናትካ ካስተመር ክኸውን ዝኽእል፣ ክሳብ ክንደይ ኣብቲ ቢዝነስ ብዘይ ፕሮፊት ክትፀንሕ ትኽእል፣ ክሳራ እንድሕር መፂኡኻ ክሳብ ክንደይ ዝኣክል ኢኻ ክትከስር ትኽእል ኣናላይዝ ትገብር ኢኻ። It is the same story ከዓ ኣብዚ ናይ ፎሬክስ ከዓ ልክዕ ከምኡ ኢኻ ኣናላይዝ ትገብር ማለት እዩ። ሕጂ እዚ ስቶፕ ሎስ ጌርናያ ዘለና ሕጂ ነቲ ናህና ክሳራ ወይ ነቲ ናህና ሎስት ሚኒማይዝ ዝገብረልና ማለት እዩ። At the same time ከዓ ክሳብ ኣበይ ከ ክበፅሕ ይኽእል እቲ ማርኬት ኢልና ንሓስብ ማለት ወይ ኣናላይዝ ንገብር። ስለዚ እዚ ማርኬት እዚ ቅድሚ ቁሩብ ግዜ ኣብዚ በፂሑ ነይሩ፣ እዚ ዋጋ እዚ ኣብዚ በፂሑ ነይሩ፣ 1.22,900 ማለት እዩ። ስለዚ ኣብዚኣ መፂአ ሞዲፋይ ይብላ እሞ እዚኣ ብሌፍት ራይት ሃንድ ሳይድ ዘለኻ ትሪእዋ ኣለኹም ቴክ ፕሮፊት ማለት እዩ። 1.22,900 ገይረ ከምዚኣ ገይረ ሞዲፋይ ይገብራ። ስለዚ ከምዚኣ ገይረ ሞዲፋይ እንድሕር ገይረያ እቲ ሪስክ ገይረዮ ዘለኹ ቨሪ ስሞል እዩ። ትሪእዎ ኣለኹም እቲ ዲስታንስ ዋላ ደሓን ኣብ ቀፃሊ ክንሪኦ ኢና ከመይ ሜጀር ከም ትገብሮ ክንደይ ምዃኑ፣ ግን እቲ ኮንሰፕት እንድሕር ርኢናዮ ንእሽተይ ሪስክ ገይረ ኣለኹ። እቲ ማርኬት ኣብ ናተይ ዳይሬክሽን በቲ ኣነ ፕላን ገይረዮ ዘለኹ ወይ ኣናሊሲስ ገይረዮ ዘለኹ እንድሕር ከይዱ ግን I am making እቲ ሪዋርድ ናተይ ብዝለዓለ ገይረዮ ኣለኹ ማለት እዩ። እዚ ሕጂ እቲ ሪስክ ናትካ ክንደይ ሪስክ ጌርካ ክንደይ ከ ጌን ትፅበ ኣለኻ ኣገዳስነት ዘለዎ ፖይንት ማለት እዩ። ስለዚ ኣብዚ እንድሕር ርኢናዮ ሕጂ ኣብ ፕሮፊት 7 ፓውንድ 8 ፓውንድ እናበለ ይኸይድ ኣሎ። ግን ሓንሳብ ሰት ምስ ገበርናዮ እንተደሊና ማንዋሊ ክንዓፅዎ ንኽእል ኢና ነቲ ፕሮፊት ናህና፣ ከምዚኣ ጌርና ዓፂና ካብቲ ማርኬት ክንወፅእ ንኽእል ኢና። እንድሕር ዘይኮይኑ ግን እዚ ሰት ጌርናዮ ዘለና ባዕሉ ኣውቶማቲካሊ ኣብቲ ታርጌት ናህና ምስ በፅሐ ታርጌት ናህና ሃሪሙ ካብቲ ማርኬት ክዓፅወና እዩ ማለት እዩ። ሉክ ማዕረ ክንደይ እዚ ሜታ ትሬደር 4 ሲ ኣዝዩ ሓጋዚ ምዃኑ ማለት እዩ። ስራሕ ትኸይድ ኣለኻ ወይ ቢዚ ኢኻ፣ ስክሪን ብዙሕ ግዜ ክትከታተል ኣይትኽእልን ኢኻ። ሓንሳብ እቲ ኣናላይዝ ምስ ገበርካዮ ሰት እንድሕር ጌርካዮ ባዕሉ እዩ ዝሰርሓልካ ማለት እዩ። ስለዚ ከምዚኣ ጌርና ሰት ጌርና ንገድፋ ማለት እዩ። እቲ TP ምስ ሃረመት ባዕላ ፕሮፊትና ሂባ ተዓፅወና። እንድሕር ደሊና ግን ማንዋል ብዙሕ ኣፖርቹኒቲ ኣለና ወይ ብዙሕ ኣድቫንቴጅ ኣለና ማለት እዩ። ኦኬ፣ ሕጂ ኣነ ክሳብ ኣብኡ ዝበፅሕ ኣይፅበን እየ፣ ኦረዲ ፕሮፊተይ ሂባትንላ ስለ እንተ ኢለ ከዓ ከምዚኣ ገይረ ክሎዝ ትሬድ ይብላ። ኣብዚኣ ክሎዝ ዊዝ ፕሮፊት ትብለንላ፣ ኣብዚኣ ክሊክ እንድሕር ገይረ እታ ማርኬት ኦረዲ ዓፅየ ኣለኹ ማለት እዩ። ኣብዚኣ እንድሕር መፂና ፕሮፊት 19 ጌርካ ኣለኻ። ስትሬት ኣወይ ኣብቲኣ ናይ ብሮከር ክሪኤት ጌርካያ ዘለኻ ኣካውንትኻ ኣብኣ ተመሊስካ ዊዝድሮው ኦርደር ትገብር። እዚኣን 19 ፓውንድ ኢንስታንት ሕጂ ዊዝድሮው ትገብረን። The next day ከዓ ኣብ ባንክኻ መፅያናኻ ኣለዋ ማለት እዩ። ሕጂ እዚ ናይ ፎሬክስ እንታይ እዩ? Just it is like ከምዚ ኪክ ማለት እዩ። ብቕልጡፍ ፕሮፊት ክትገብረሉ እትኽእልን ብቕልጡፍ ከዓ እቲ ሪዛልት ትሪእየሉን ማለት እዩ። ከምቲ ካብቲ ካልእ ኢንቨስትመንት ካብ ስታክ ማርኬት ወይ ድማ ካብ ካልእ ዓይነት ዝፈልዮ ከዓ እዚ ማለት እዩ። እቲ ማርኬት ሽዑ ንሽዑ ፕሮፊትካ ሒዝካ ወይ ድማ ሽዑ ንሽዑ እቲ ሪዛልት ማለት ርኢኻ ካብቲ ማርኬት ወፂእካ ኣለኻ ማለት እዩ። ስለዚ ነዚ ይመስል እቲ buy and sell። The same story ከዓ sell እንድሕር ክትብል ደሊኻ ከዓ ልክዕ ከምኡ እዩ። ሞዲፋይ ኣብዚኣ ሎንግ ፕረስ ትገብር፣ ኒው ኦርደር ትመፅእ። ነዚ ኣናላይዝ ናትካ እንድሕር ሴል ኣልዩ ኮይኑ ከዓ ኢንስቴድ ኦፍ ባይ ኣብዚኣ ሴል ትብል ዘላ ክሊክ ትገብር። ሕጂ ብዚ ሴል ክትብል ከለኻ እንታይ ኢልካ ኣለኻ ማለት እዩ? ፓውንድ ኣነ ኣናላይዝ ገይረዮ ዘለኹ ዋጋ ክጎድል እዩ ኢልካ ኣናላይዝ ጌርካ ኣለኻ ማለት እዩ። ብድሕሪኡ ሕጂ ብዚ ረኣዮ፣ እቲ ማርኬት ንላዕሊ እናኸደ እንከሎ ኣነ ከዓ ሴል ኢለ ኣለኹ ማለት እዩ። ኦፖዚት ናይቲ ማርኬት ዝኸዶ ዘለኹ ኢለ ስለ ዘለኹ I am in negative ወይ ድማ ኣብ ድሮውዳውን ኣለኹ ማለት እዩ። እዚ ሕጂ እንታይ ዘርእየና? ማርኬት ፅቡቅ ጌርካ ኣናላይዝ ምግባር ኣገዳሲ ምዃኑ። ምክንያቱ ሴል ኢለ ኣለኹ፣ እዚ ማርኬት እዚ ስትሬት እንድሕር ብኡ ገይሩ ስቕ ኢሉ ቀፂሉ I may lose big amount። እዚ ሕጂ እቲ ሎት ሳይዝ ዝበሃል ወይ ኣብቲ ቪድዮታት ናይ ዩቲዩብ ናተይ ርኢኹሞ ትኮኑ ትኽእሉ ኢኹም። እቲ ሎት ሳይዝ ዓብዪ ንእሽተይ እናበለ እዩ ዝፈላለ። ቢግ ሎት ሳይዝ እንድሕር ኣቲኻ ፀኒሕካ እሞ እቲ ማርኬት እንድሕር ኣንፃርካ ከይዱ ቢግ ኣማውንት ሉዝ ክትገብር ትኽእል ኢኻ ማለት እዩ። ስለዚ እቲ ማርኬት ዳይሬክሽን ወይ ናይቲ ማርኬት ኣናላይዝ ምግባር ኣገዳስነት ዝህልዎ ማለት እዩ። ንመርኣይ ሜይቢ ንመርኣይ ኢና ንገብሮ ዘለና ኣብ ሪል ኣካውንት ሴል ኦር ባይ ከይትብሉ ጋይስ፣ እቶም ኦረዲ ጆይን ጌርኩም ዘለኹም ማለት እዩ። Just for educational purpose እዚ። So ሓንሳብ ከምዚ ምስ ገበርና ከዓ the same story፣ እቲ ቴክ ፕሮፊት and ስቶፕ ሎስ ዝገበርናዮ ከዓ ንዕኡ ሰት ጌርና ከዓ ማርኬት ስቕ ኢልና ንሪኦ ማለት እዩ። ስለዚ ብምልኦም ከምኡ እንዳደጋገምና ኣብ ሓደ ግዜ ከዓ ዝተፈላለዩ ፔርስ፣ ብጣዕሚ ብዙሓት ፔርስ ባይ ኦር ሴል ክንብል ንኽእል ኢና ማለት እዩ። ንኣብነት እዚ እንድሕር ሴል ኢልናዮ ካልእ ክንከፍት እውን at the same time ንኽእል ኢና። ዝኾነ ዘሎ ኦፖርቹኒቲ፣ ንኣብነት እዚ AUD ኣውስትራልያ ምስ ናይ CHF ይብለና ኣሎ፣ ምስ ስዊስ ፍራንክ። ሕጂ ኣብዚ እንድሕር ርኢናዮ እዚአን ክልተ ላይን ኣብ ላዕሊ ሬድ ኤንድ ግሪን ዘለዋ ማለት እዩ። እዚ ሕጂ እንታይ ዘርእየና ዘሎ? ካብዚ እቲ ብሮከር ዓንተወይ ዝበልናዮ፣ እግረ መገድና ናብኣ ክንመፃ ኢና። እዚ ሕጂ ዴሞ ስለ ዝኾነ ዝኾነ ኮሚሽን ኣይወሰዱልናን፣ 00 ኣሎ። ትሪእዎ ኣለኹም ኣብዚ ምስ ከፈትናዮ ኣብ ታሕቲ ኮሚሽን ኢሉ 00። ኣብ ሪል ግን ካብቲ ፕሮፊት ንግበር ዋላ ሉዝ ንግበር ሓንሳብ ኣብቲ ማርኬት ምስ ኣተና ተወሰነ ፐርሰንቴጅ፣ ቨሪ ስሞል ኣማውንት ማለት እቲ ብሮከር ከምዚ ኮሚሽን ናቱ ይወስደልና ካብዚ ናና ኣካውንት ማለት እዩ። ስለዚ እዚኦም ኣብዚ ንሪኦም ዘለና ክልተ ዓበይቲ ጋፕ ኮይኖም ዘለዉ ላይንስ እዚኦም ስፕረድ ተባሂሎም ይፅውዑ። እቶም ተርሚኖሎጂስ ወይ ድማ ኣስማት ናይቲ ፎሬክስ እውን ምፍላጡ ከገድሰኩም እዩ። ኣብ ዩቲዩብ ኣላትኩም ትነው ተርሚኖሎጂ ትብል። እዚኦም እዚ ስፕረድ ዝበሃል ኣብ መንጎ እዚኣ ዘላ ጋፕ እዚ እዩ ሕጂ እቲ ኮሚሽን እቲ ብሮከር ናህና ዝወስዶ ማለት እዩ። ምክንያቱ ብሮከር ፎር ፍሪ ይሰርሓልና እዩ። እዚ ዝኣክል፣ ክንድዚ ዝኣክል ኦፖርቹኒቲ፣ ክንድዚ ዝኣክል ስራሕ፣ ምስ ክንድዚ ዝኣክል ቢዝነስ እንድሕር የራኽበና ኣሎ ኮይኑ ግድን እዩ ንሱ ከዓ ፃምኡ ክኽፈል ማለት እዩ እቲ ብሮከር። ሕጂ ፃምኡ ከዓ ንሱ ወይ እቲ ናቱ ኮሚሽን ከዓ ብከምዚ ገይሩ በብንእሽተይ ካብ ብዙሕ ንሕና ዝኣተናሉ ኤቭሪ ታይም ኣብቲ ማርኬት ክሊክ ዘዝገበርናሉ ብሮከር ከዓ ፕሮፊት እናወሰደ እቲ ኮሚሽን ንእሽተይ እናወሰደ እናወሰደ ይኸይድ። ካብ ብዝሒ ካስተመር ምህላው ከዓ እቲ ብሮከር ብከምዚ መሰረት ፕሮፊት ይገብር ማለት እዩ። ዋትኤቨር ንስኻ ሉዝ ግበር ጌን ግበር ብዘየገድስ ማለት እዩ። ኤኒታይም ብሮከር ኩሉ ግዜ ናቱ ፕሮፊት ሰኪር እዩ ማለት እዩ። ሉዝ ተጌርካ ናቱ ኮሚሽን ክወስድ እዩ፣ ጌን እንተጌርካ ናቱ ኮሚሽን ክወስድ እዩ። ካባኻ ይወስድ ኣሎ። ካብቶም ማርኬት ሜከርስ ክንብሎም ዝፀናሕና ከዓ ካስተመር ስለ ዘምፀሎም ከዓ ካብኦም ከዓ ይወስድ ኣሎ ማለት እዩ። ሶ ኣብዚ ክንመፅእ ኢና፣ ኣብዚ ባላንስ ኢኩዊቲ፣ ፕሪ ማርጅን ኤንድ ማርጅን ለቨል ዝብል ዘሎ ማለት እዩ። እዚ ሕጂ እቲ ባላንስ ኢልናዮ ዘለና ኣብዚ ላዕሊ ንሕና ኢንቨስት ጌርናዮ ዘለና። ሕጂ ኣብዚኣ ክትርድእዋ ዘለኩም ናይ ፎሬክስ ትሬዲንግ ምስ ናህና ባንክ ኣካውንት፣ ምስ ሪል ናይ ሴቪንግ ይኹን ካረንት ባንክ ኣካውንት ዘተሓሕዝ የብሉን። They are complete different። ሕጂ ንሕና ነዚ ናይ ብሮከሬጅ ኣካውንት ናይ ፎሬክስ ምስ ኣውፃእናዮ ባዕልና ኢና ፋንድ ንገብሮ። ክንደይ ፋንድ ንገብሮ ከዓ ኣባና እዩ ዝምርኮስ። ሜይቢ 100 ክትከውን ትኽእል፣ 200 ክትከውን ትኽእል፣ 1000 ክትከውን ትኽእል፣ 100,000 ክትከውን ትኽእል፣ ዋትኤቨር በቲ ንሕና ዘለና ዓቕሚ፣ ንሕና ዘለና ፍልጠት ኣብቲ ማርኬት ከዓ ብኡ ኢና ዲፖዚት ንገብር። ብድሕሪኡ ምስ ናህና ባንክ ኣካውንት ይኹን ዋትኤቨር ዝኾነ ሪሌሽን ዝበሃል የለን፣ ምትሕሓዝ የለን። ስለዚ ሓንሳብ ኣብዚ ባላንስ ኢሉ ኣሎ። ሕጂ ንኣብነት ኣብዚ እንድሕር ርኢናዮ 100,000 የርእየና ኣሎ ባላንስ። እዚ 100 እንድሕር ኮይና ዲፖዚት ጌርናዮ ዘለና ኩሉ ግዜ 100 ኢላ እያ ተርእየና። ብድሕሪ እቲ ኢኩዊቲ ከዓ ይብለና ኣሎ። ኢኩዊቲ ማለት ሕጂ ኣብዚ ታሕቲ ፍሎት ዝገብር፣ ሕጂ ንኣብነት ኣብዚ እንድሕር ርኢናዮ ማይናስ 31 US ዶላር ትብለና ኣላ። ካብቲ ባላንስ ናህና እዚ 31 ኣጉዲሉ ከዓ እቲ ኢኩዊቲ ናህና የርእየና ማለት እዩ። ብድሕሪኡ ኣብ ታሕቲ ከዓ ፍሪ ማርጅን ይብለና ኣሎ። እዚ ፍሪ ማርጅን ከዓ ንሕና ተሪፍና ዘሎ ገንዘብ ወይ ተሪፍና ዘሎ ካፒታል ኣብ ማርኬት ክንኣትወሉ እንኽእል፣ ኣብ ማርኬት ክንኣትወሉ እንኽእል ወይ ድማ ኣብቲ ማርኬት ክንፀንሓሉ፣ ፖዚሽን ክንከፍተሉ እንኽእል ማለት እዩ። The next margin level ይብለና ኣሎ። እዚ ማርጅን ለቨል ከዓ ኩሉ ግዜ ክንደይ ዝኣክል ሓይሊ ብፐርሰንቴጅ ኣለና ኣብዚ ማርኬት ማለት እዩ። ኣብዚ እንድሕር ርኢናዮ 8,141 ፐርሰንት ማለት እዩ። ስለዚ ብጣዕሚ ኣዝዩ ብዙሕ ኣለኒ ማለት እዩ። ምክንያቱ እቲ ሎት ሳይዝ እትዮ ዘለኹ ኣዝዩ ንእሽቶ እዩ። At the same time ከዓ ካፒታለይ ዓብዩ፣ ብዙሕ ፖዚሽንስ ከዓ ስለ ዘይከፈትኩ እቲ ማርጅን ለቨል ናተይ ዝለዓለ ኣሎ ማለት እዩ። እዚኣ ኣካውንት እዚኣ ብሎው ክትከውን ወይ ድማ ክትውዳእ እዚ 8,141 ፐርሰንት ዘሎ ትሕቲ 50 ፐርሰንት ክወርድ ክኽእል ኣሎ። ሕጂ ከተስተውዕልሉ ዘለኩም ብፍላይ እቶም ንእሽተይ ካፒታል ኢንቨስት ጌርኩም ዓቢ ሎት ሳይዝ ትጥቀሙ ኣለኹም፣ እቲ ማርኬት ቁሩብ እቶም ጀመርቲ ዘለኹም ማለት እዩ። ኣብ ከምኡ ኩነታት ሕጂ እዚ it doesn't work፣ ምክንያቱ እቲ ማርጅን ለቨል ናትካ ብጣዕሚ ትሕቲ 100 እንድሕር ወሪዱ ኣለርት ይገብረልካ እቲ ብሮከር፣ ትሕቲ 50 እንድሕር በፂሑ ከዓ ኣውቶማቲካሊ ክዓፅወካ ይኽእል ማለት እዩ። ሕጂ ከነስተውዕለሉ ክንክእል ኣለና ማለት እዩ። The next ብታሕቲ እንድሕር ርኢናዮ ማርጅን ዝብል ኣለና። ማርጅን ኢሉ 1,228። ማርጅን ማለት ሕጂ ብሮከር ናህና እንታይ ኢልና ፀኒሕና? ኣብ መንጎ ኮይኑ ንዓና ንስቶም ማርኬት ሜከርስ ዘራኽብ ማለት እዩ። መታን ከይሕተት፣ መታን ዝኾነ ዕዳ ከይመፆ ብሮከር እንታይ ይገብር? ቅድሚ ዝኾነ ነገር ማርጅን እዩ ዝሕዝ። ማርጅን ማለት ሕጂ ዕርቡን ሒዙ ኣሎ ማለት እዩ። ሕጂ ራይት ናው ማርኬት ሂብካ ኣሎ። ክሊክ ክትገብራ እንከለኻ፣ ሴል ክትብላ ወይ ባይ ክትብላ ክትኣቱ እንከለኻ ቅድሚ ዝኾነ ዕርቡን እዩ ዝሕዝ። ሕጂ ዋትኤቨር ሃፐን ኮይና ካብዚኣ ማርኬት ክወፅእ እንድሕር ኮይነ እዘን 43 ኔጌቲቭ ዘለዋ ከይከፈልክወን ኣይከይድን። ካበይ እየ ዝኸፍለን እንተኢልና ካብቲ ማርጅን እቲ ብሮከር ዕርቡን ወሲድወን ዘሎ እየ ዝኸፍለን ማለት እዩ። ስለዚ ሞር ፖዚሽን እንድሕር ከፊትና ሞር ዕርቡን ከዓ ወይ ድማ ሞር ማርጅን ከዓ ንኸፍል። Let's go ካልኣይቲ ክንከፍት ኢና፣ ካልኣይቲ ፖዚሽን ንኣብነት a bit big ክንገብራ ኢና እዚኣ። እቲ ሎት ሳይዝ ናህና ዓቢ ክንገብሮ ኢና። 10 ጌርና ኣለና። ካብ ሓንቲ ምቕያር ዋጋ 100 ማለት እያ እዚኣ። ሕጂ ራእይዎ ማዕረ ክንደይ ዓቢ ምዃኑ። እዚኣ ሴል እንድሕር ኢልናያ ሕጂ ናይ እዚኣ can we see ማርጅን ናህና ሕጂ ክንደይ በፂሑ ኣሎ? 13,525 በፂሑ ኣሎ። ራእይዎ እንታይ ማለት እዩ እዚ ሕጂ? እቲ ሎት ሳይዝ ወይ ድማ እቲ ናብ ማርኬት ዝኣትወሉ ክዓቢ እንከሎ እቲ ብሮከር ናተይ ዝወስዶ ማርጅን ከዓ ብኡ መሰረት ይዓቢ። ቢኮዝ ብሮከር ጎራሕ እዩ፣ ኣብ ዕዳ ክሕተት ኣይደልን እዩ። ንዓና ሉዝ እንድሕር ጌርና ነቶም ማርኬት ሜከርስ ካባና ካብቲ ናህና እዩ ዝህቦም፣ ዊን እንድሕር ጌርና ከዓ ካብኦም ኣምፂኡ ንዓና እዩ ዝህበና። ስለዚ ንሕና መታን ሓንሳብ ማርኬት ክሊክ ምስ ገበርና ከይንወፅእ ቅድሚ ዝኾነ ማርጅን ይሕዝ ማለት እዩ። ሕጂ ኩሉ ግዜ እዚ ንምንታይ ኢና ሕጂ ንምሃሮ ዘለና? ትሬድ ፋንድ ምስ ገበርኩም ኣካውንትኩም ነዚኦም ቁፅርታት እዚኦም ክተስተውዕሉሎም ኣለኩም። ሞር ከምዚ እናሃለኻ እንከለኻ ንኣብነት ሞር ፖዚሽን እናኸፈትካ፣ ሞር ፖዚሽን እናኸፈትካ እንድሕር ኸድካ እቲ ናትካ ፍሪ ማርጅን ይውዳእ እሞ እቲ ማርጅን ናትካ ካብኡ ክዓቢ እዩ። ፍሪ ማርጅን ለቨል ናትካ ፐርሰንቴጅ ከዓ ሕጂ ራእዮ 8,000ን ገለን ዝፀንሐ ማርጅን ለቨል 737 መፂኡ ኣሎ። Can we see? ኦኬ፣ ሕጂ ማርጅን ለቨል 737 ክመፅእ እንከሎ እንደገና እዚኣ ማርኬት እዚኣ እንድሕር ሴል ኢልናያ እሞ ንፀልማ እንተኸይዳ ክንሪኣ ኢና። ኦኬ፣ ማርጂን ሕጂ ረኣይዎ ክንደይ በፂሑ ኣሎ ኣብ ርእሲኡ ማለት እዩ። Still margin is almost 25,823። ተቐይራ ኣላ ኣብ ስክሪን። Yes. ኦኬ፣ ሶ ማርጂን 25,823 ኮይኑ ኣሎ ማለት እዩ። እቲ ፍሪ ማርጂን ከዓ ራእይዎ እናጎደለ ይኸይድ። ሕጂ መብዛሕትኡ ሰብ ወይ መብዛሕትኡ ትሬደር እንታይ እዩ ነዚ ከየስተውዓለሉ ይኸይድ እሞ ማርጂን ናቱ እናጎደለ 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 ክኸይድ እንከሎ at the same time ከዓ እቲ ኣለርት ወይ ድማ እቲ ኣካውንት ብሎው ናይ ምግባር ተኽእሎ ኣሎ። ሕጂ እዚ ንምንታይ ኢኹም ራይት ናው ንምሃሮ ዘለና? ኣካውንትና ብሎው ካብ ምግባር ንኽንከላኸል ማለት እዩ። ዓበየ ወይ ካፒታልና ፕሮቴክት ክንገብረሉ ንኽእል ከዓ በዚ ብምክትታል ማለት እዩ። ስለዚ እዚ እንታይ ኢና ክንገብር ዘለና? ንኣትዎም ፖዚሽን ሎት ሳይዝ ናህና ነንእሶ፣ at the same time ከዓ ንኣትዎም ማርኬትስ ከዓ ሪስትሪክሽን ንገብረሎም። ኣብ ክንዲ ብዙሕ ፖዚሽን ንኸፍት ተወሰኑ ፖዚሽንስ ጥራሕ ክንከፍት ይገብረና ማለት እዩ። ሕጂ ሞር እቲ ካፒታል ናህና ናብ ፕሮፊት እናኸደ ክኸይድ ከለኻ ኢኩዊቲ ናህና ብኡ መሰረት እናዓበየ ይኸይድ ማለት እዩ። ስለዚ እዚአን ኣብዚኣ ንሪአን ዘለና ብጣዕሚ ብጣዕሚ ኣገደስቲ ዝኾና ቁፅርታት ወይ ኣገደስቲ ኣብ ትሬዲንግ ህይወት ናህናስ ዓብይ ዓብይ ተራ ዝፃወታ እየን ማለት እዩ። እዚ ሕጂ መብዛሕትኡ ዋላ እቲ ዕብይ ዝበለ ትሬደር ነዚ ብደቂቕ ኣይስተውዕለሉን፣ ግን ሰክረት ናይቲ ትሬዲንግ ሕጂ ኣብዚ እዩ ዘሎ ማለት እዩ። እቲ ሪስክ ናትካ ሚኒማይዝ ምግባር ማለት እዩ። ሶ ኦቨርኦል ኣብ ላዕሊ ሕጂ 74 ፕሮፊት ትብለና ኣላ፣ USD ትብለና ኣላ። እዚ 74 ሕጂ ኣብቲ ኢኩዊቲ ናህና ኣብኡ እዩ ዝድመር። ሕጂ ራእዩ ኢኩዊቲ ናህና ካብቲ ባላንስ ናህና ካብኡ ዝዓበየ ኣሎ። ምክንያቱ ማርኬት ኣብቲ ንሕና ፕሪዲክት ዝገበርናዮ ወይ ኣብቲ ንሕና ኣናላይዝ ጌርናዮ ዘለና ናብኡ ይኸይድ ስለ ዘሎ ማለት እዩ። ስለዚ እዚ ይመስል። ቀፂልና ኸ ኣብ ሎት ሳይዝ ክንመፅእ ኢና ማለት እዩ። ኦኬ፣ የስ፣ ሕቶ ኣለና መስለኒ። ሶሪ። ሰላም ኣዳ ሓወይ፣ ከመይ ኣምሲኹም ብሓፈሻ? ኩሉ ሰናይ፣ ከመይ ኣምሲኹም? ኣምላኽ ይመስገን ሰላም እዩ። ተኽለወይኒ መዳ ክሓተካ ደልየ ዘለኹ ኣብታ ናይ ባይ ስቶፕ ኤንድ ሴል ስቶፕ፣ ኣብታ ባይ ሊሚት ኤንድ ሴል ሊሚት ማለት እዩ። ሕጂ ኣበየናይ እቲ ተመራፂ ትብሎ ንስኻ? ንኣብነት ሕጂ ኣብ ስራሕ እንድሕር ኣሎ ኮይኑ ክጥቀመሉ ድኽእል? ኦኬ፣ ሶሪ፣ ሕቶኻ እኮ ኣብ ላስት ክትከውን ነይርዋ፣ ግን it is okay. ፀገም የብሉን፣ ድሓር ክትገብራ ትኽእል፣ ኣይወኽን፣ ሽግር የብሉን። ያ፣ ሽግር የብሉን፣ ደሓን ክንመፃ ኢና፣ don't worry. ሕረ፣ thank you. ኦኬ፣ ሶ ብዛዕባ ሎት ሳይዝ ናህና ሕጂ ብዚ ዲፈረንስ ክንሪኦ ኢና። ኣብዚ እንድሕር ርኢናዮ ሓንሳብ ነዚ ማርኬት እዚ ኒው ኦርደር ኢልና ከምዚ ጌርና እንድሕር ተጠቂምና 0.01 ካብ ሓንቲ ዋጋ ምቅያር ናይ ማርኬት 10 ሳንቲም ሉዝ ክገብር ወይ ድማ 10 ሳንቲም ጌን ክገብር ኢለ ዝኣቱ ዘለኹ። ተባሎም ሕጂ ብመንፅሩ ራእዋ ሴል ምስ በልና 0.01 ምስ ገበርናስ ኔጌቲቭ 0.05 ፐን ኣለኹ ማለት እዩ። ሕጂ እቲ ዝነኣሰ ኣካውንት እንድሕር ኣሊና we have to use this micro፣ እዚ ሕጂ ማይክሮ ሎት ሳይዝ ተባሂሉ ይፅዋዕ ማለት እዩ። ብድሕሪኡ ኒው ኦርደር ኢልና ነዚኣ እንድሕር ከምዚ ጌርናያ ብዋን እንተጌርናያ ከዓ ካብ ሓንቲ ምንቅስቃስ ናይቲ ማርኬት 1 ዶላር ሉዝ ኦር ጌን ክገብር ኢለ ይሓስብ ኣለኹ ማለት እዩ። 1 ዶላር። At the same time ከምዚኣ ገይረ ኒው ኦርደር ኢለ እንድሕር ዋን ገይረያ ከዓ 10 ዶላር ሉዝ ኦር ጌን ክገብር ካብ ሓንቲ ምቅያር ዋጋ ሓንቲ ፒፕ ማለት እዩ ገይረ ኣለኹ ማለት እዩ። ብድሕሪኡ እዚኣ እንድሕር ናብ 10 ገይረያ ከዓ 100 ሉዝ ኦር ጌን ንክገብር ኣብቲ ማርኬት ይኣቱ ኣለኩ ማለት እዩ። ሕጂ ክትሪኡ ክንርድኦ ዘለና the bigger your lot size, the bigger your result። ናብ ፖዘቲቭ ክኸውን ይኽእል፣ ናብ ኔጌቲቭ ክኸውን ይኽእል፣ ግን ቢግ ሪዛልት ክንፅበ ኣለና ማለት እዩ። ስሞል እንተኮይኑ ከዓ at the same time ንእሽቶይ ሎስ ኦር ጌን ንፅበ ኣለና ማለት እዩ። ሕጂ እዚ በቲ ኣካውንት ሳይዝ ንሕና ክንከይድ ኣለና። ንኣብነት ናይ 100 ፓውንድ ወይ 100 ዶላር ወይ ድማ 200 ዶላር እንድሕር ሊካ ኮይኑ፣ ዋን እንድሕር ትጥቀም ኣሊኻ ኮንካ 1 ዶላር ማለት እዩ፣ ኖ ሶሪ፣ 10 ዶላር ማለት እዩ። ካብ ሓንቲ ምቅያር 10 ዶላር እንድሕር ኮይናስ 20 ወይ ድማ 10 ፒፕ እንድሕር ተንቀሳቂሰ እቲ ኣካውንት ብለው ኮይና ኣላ ማለት እዩ። እዚ ሕጂ እቲ the way we risk management። ስለዚ 100 እንተኮይና ወይ 200 እንተኮይና you have to use micro lot size 0.01 ወይ ድማ 0.02 እቲ ኣካውንት ሳይዝ ናና። ብኡ መሰረት ሕጂ እቲ ሃየር ሎት ሳይዝ ክንጥቀም ክንጅምር ከለና እቲ ኣካውንትና እንድሕር ዓቢ ኮይኑ፣ ንኣብነት ኣብዚ ንሪኦ ዘለና ሕጂ 100,000 ኣካውንትና ሂብና ዘሎ። እዚ 100,000 ማለት ሕጂ ብጣዕሚ ዓብይ ካፒታል ስለ ዝኾነ ዋላ 10 ተጠቂምካ at least you can make good reward ማለት እዩ። እቲ ሪዋርድ ናትካ ክዓቢ ይኽእል እዩ። ስለዚ ኩሉ ግዜ ኣብዚ ከነስተውዕለሉ ወይ ድማ ክንጥንቀቐሉ ዘለና ማለት እዩ። At the same time ካ እቲ ስቶፕ ሎስ ሕጂ ንኣብነት ኣብዚ ራንደም ኢና buy or sell, buy, sell, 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 sell ንብሎ ዘለና፣ ግን you have to put your stop loss። ኩሉ ግዜ ሴል ክትብል ከለካ ስቶፕ ሎስ ናትካ ካ ልዕሊ እቲ ኣቲኻሉ ዘለካ ዋጋ ወይ ልዕሊ እቲ ኣቲኻሉ ዘለካ ማርኬት ኢኻ እቲ ስቶፕ ሎስ ናትካ ትገብሮ፣ ቴክ ፕሮፊት ናትካ ካ ብታሕቲ ትገብሮ ኣለካ። ኦፖዚት ወይ ከዓ ባይ እንድሕር ትብል ኣሊኻ ኮንካ ታርጌት ናትካ ብላዕሊ ይኸውን፣ ስቶፕ ሎስ ናትካ ካ ብታሕቲ ይመፅእ ኣሎ ማለት እዩ። ስለዚ እዚአን ኣዝየን ኣገደስቲ ዝኾና ነጥብታት ማለት እዩ። ኣብዚ እንድሕር ርኢና ኣብዚ ታሕቲ ዘሎ ዝርዝር ኣብዚ ማለት እዩ ከዓ ኣብዚ እንድሕር መፂና እታ ብሉ ጌርያ ዘሎ ትኮት የርእየካ። ኔክስት ዘላ እንድሕር መፂና ቻርት የርእየካ። ኔክስት ዘላ እንድሕር መፂእካ ከዓ ዘለካዮ ፖዚሽን እንታይ ከፊትካ ኣለካ፣ እንታይ ኣለኸ ሪዛልትካ ናትካ ዘርእየካ ማለት እዩ። ድሕሪኣ ዘላ እንድሕር ክሊክ ጌርና ከዓ ናይ መዓልታዊ ናትካ ሪዛልት፣ ክንደይ ፕሮፊት ጌርካ ወይ ክንደይ ሉዝ ጌርካ፣ ክንደይ ዲፖዚት ጌርካ፣ ኤቭሪቲንግ ዘርእየካ ማለት እዩ። ኣብ ላዕሊ ካላንደር ኣላትና። ኣብዚ ካላንደር እንድሕር ጌርና ከዓ ላስት ዊክ ክንደይ ፕሮፊት ጌርካ፣ ላስት ማንዝ ክንደይ ሉዝ ወይ ፕሮፊት ጌርካ፣ እዚ ከዓ እቲ ካላንደር ዳታ ናትካ ዝተሓዘሉ ማለት እዩ። ካብኡ ኔክስት ዘሎ እዚ ናይ ኒውስ ኢቨንት፣ ኒውስ ዘሎ ወይ ገለ ኣለርት ዝመፀሉ ማለት እዩ። እዚ ብዙሕ ኣየድልየናን እዩ። እዚአን ኣብዚኣ ዘለዋ ኣርባዕተ ግን ኣብታ ናህና ሜታ ትሬደር 4 ግድን ክንፈልጦ ዘለና ማለት እዩ። ስለዚ ማርኬት ከም ዝራን ይገብር ኣሎ። ኣብዚ ደለካዮ ባዕልኻ ክሊክ ክሊክ እናገበርካ ክትዓፁ ትኽእል ኢኻ። ብካልኣይ መንገዲ ድማ ታርጌት ሰት ብምግባር ኣውቶማቲካሊ እቲ ማርኬት ባዕሉ ክዓፅወልካ ይኽእል ማለት እዩ። እንደገና ድማ ሎት ሳይዝ ከዓ ካብ ማይክሮ፣ ሚኒ ኤንድ ሎት ኢሉ ይኸይድ፣ በቲ ካፒታል ናትካ ከዓ እንዳተፈላለየ ይኸይድ ማለት። ስለዚ እዚ ይመስል እቲ ጀነራሊ ኣብዚኣ ሳይት እዚኣ ክንፈልጦ ዘለና። ስለዚ እንተዘይደሊና ከዓ we can close the market manually any time። ከምዚኣ እናገበርና ሓንሳብ ፕረስ ብምግባር ማኑዋል እናዓፀና ፕሮፊትና ሶኪር እናገበርና ክንከይድ ንኽእል ኢና። ብሎስ ይኹን ብጌን ይኹን ዋትኤቨር ማለት እዩ። እንድሕር we are not happy በቲ ካረንት ማርኬት ዝኸዶ ዘሎ ወይ ድማ we are satisfied, we can close the trade manually. We don't need to wait ክሳብ ኣብቲ ሕጂ እቲ ዘሎ ኣማራፂታት ናይ ፎሬክስ ዘርእየኩም ዘለኹ ማለት እዩ። ንኣብነት ኣብ ካልእ ኢንዳስትሪ ወይ ድማ ኣብ ስቶክ ይኹን ኣብ ካልእ you have to wait days, weeks, months, even years you have to wait ክሳብ ታርጌት ፕሮፊት ናትካ ዝኸይድ። ሕጂ ማርኬት ክምለስ እዩ እንድሕር ኢልና፣ ንኣብነት እዚ ፖዚሽን እዚ ከፊትና ፀኒሕና ኣብዚኣ ሉዝ ጌርና ኣለና 43 ናታ ኩሉ ኣውፂኡ ሕጂ ድምር ኣብ ላዕሊ ፕሮፊት 168 ኢሉ ከም ዝዓፂልና ኣሎ ማለት። ስለዚ ብከምዚኣ መንገዲ ታርጌትና ዓፂና ካብ ማርኬት ወፂና ኣሎ። ዳን፣ ወላ ሓንቲ ዝተኸፍተ ፖዚሽን የብልናን። ማርኬት ንላዕሊ ይኺድ ንታሕቲ ይኺድ ነታ ኣካውንትና ከዓ ትንክፋ ኣይኮነን። ከምዚኣ ጌርና ዓፂና ወፊርና ኣሎ። ኣብቲ ዝጥዕመና ግዜ መፂና ከዓ we are opening another position ማለት እዩ። ስለዚ ክሊርሊ ነዚ ይመስል። ፋይናል ፖይንት ከዓ ኣብ ናይ፣ ሶሪ፣ ናይ ፐንዲንግ ኦርደር ክንርኢ ኢና ማለት እዩ። ሕጂ እዚኦም ፐንዲንግ ኦርደር ንብሎም ዘለና ከዓ እዚ ሜታ ትሬደር 4 ናቱ ኣድቫንቴጅ ኣለዎ ኢልና ፀኒሕና። እቲ ኣድቫንቴጅ ናቱ እንታይ? ባዕሉ ይሰርሓልካ። ሰት እንድሕር ጌርካዮ እሞ ኣናላይዝ ናትካ እንድሕር ፐርፌክት መፅዩ you don't need to be ኣብ ስክሪን ክትህሉ ኣየድልየካን፣ ባዕሉ እዩ ዝሰርሓልካ። ኦኬ፣ ሕጂ ከምዚ ሓውና ሓቲትዎ ፀኒሑ ተክለወይኒ፣ ኤና እዩ ዝበለፀ ይብለኒ ፀኒሑ። ኦኬ፣ let's come straight ናብኣ። ሎንግ ፕረስ ምስ ገበርና ነቲ ሓደ ካረንሲ ነቲ ዝደለናዮ ነቲ ዘፅናዕናዮ ዋላ እውን GBPUSD ጥራሕ መታን ከይኮነና ዋላ ካልእ ክንወስድ ኢና። ኣብዚ እንድሕር መፂና ንኣብነት EURNZD ኢልና ኣለና። ዩሮ ምስ ናይ ኒውዚላንድ ዶላር ማለት እዩ። ኣብዚኣ ክሊክ ጌርና ኣለና። ቻርት ንኣቱ መጀመርታ። ኦኬ፣ if we see the chart ሕጂ እንታይ ንርኢ ኣለና? ዩሮ ምስ ናይ ኒውዚላንድ ዋጋ ይጎድል ከም ዘሎ ንርኢ ኣለና። Am I right? ኦኬ፣ እዚ ማርኬት እዚ ሕጂ ሴል ኬብሎ ብጣዕሚ ጎዲሉ ኣሎ። ሓደ ማርኬት እንድሕር ሓሲሩ ሴል ኣይትብሎን ኢኻ። Am I right? ክኸብረልካ ትፅበ። ሕጂ ቁሩብ ክኸብረለይ እዩ እንድሕር ትብል ኣለኻ ኮንካ ኣትሊስት ኣብዚ እንተዝምለስ ኣብዚ ዋጋ እዚ ኣብዚ 1.76163 ዘሎ ሴል ምበልክዎ ኢልካ ትሓስብ። ኦኬ፣ ብድሕሪኡ ኣብዚኣ ትመፅእ እሞ ኒው ኦርደር ትብላ፣ ኢንስታንት ኤክስኪዩሽን ትብላ ኣላ። ኢንስታንት ኤክስኪዩሽን ማለት ራይት ናው ኣክሽን ውሰደሉ፣ ባይ ኦር ሴል በል እዩ ዝብለና ዘሎ። ኣነ ግን ሕጂ ሴል ክብሎ ይደለኹም፣ ቁሩብ ግን ላዕሊ ምስ ደየበለይ ሴል ክብሎ ደልየ ኣለኹ። ኣብዚኣ እንድሕር ዳብ ክሊክ ገይረ ሴል ሊሚት ትብል ኣላትኒ። ያ፣ ትሪእዋ ኣለኹም። ሴል ሊሚት ኣበየናይ ፕራይስ ኢኻ ሴል ሊሚት ክትገብሮ ደሊኻ ዘለኻ ትብለኒ ኣላ። ሕጂ ኣነ በይ ደልየ ኣለኹ? ኦፐን ኢለ ቻርት፣ 1.76410 ደልየ ኣለኹ። 64 10 ማለት እዩ። ኣብዚኣ መፅየ EURNZD ኒው ኦርደር፣ ኣብዚኣ ኢንስታንት ኤክስኪዩሽን ኢለ ሴል ሊሚት ክሊክ ይገብር። ኣበየናይ ፕራይስ ክንደይ ምስ ኮነ? ኣብዚኣ መፅየ 1.76410 ክብለ ገይረ ሰት ይገብራ። ኦኬ፣ ሕጂ ሰት ገይረ ኣለኹ። ትሪእዋ ኣለኹም፣ ሃሳስ ኮይና ኣብዚ ናተይ ቻርት ትመፅእ። ኣት ኤኒ ታይም እዚ ማርኬት እዚ ተመሊሱ፣ እዚ ዋጋ ተመሊሱ ንዓይ ኣብዚ ክሳብ ዘይመፀኒ ንዓይ ኣክቲቬት ኣይገብረንን፣ ኣክቲቬት ኣይገብረንን። ኦኬ፣ ስለዚ ኣክቲቬት እንድሕር ዘይገይሩኒ እዚ ማርኬት ኣብ ናተይ ዳይሬክሽን ኣይከደን፣ I lose nothing። ግን ኢን ኬዝ እዚ ማርኬት እዚ እንድሕር ተመሊሱ ናብዚ 76410 እንድሕር ዋጋ ተንኪፉ ንዓይ ሴል የእትወኒ እሞ ንታሕቲ እናኸደ ፕሮፊት ክገብር ይኽእል። The same story ከዓ right now እዚ ማርኬት እዚ ባይ ክብሎ ደልየ ኣለኹ ይብል። ባይ ክብሎ ደልየ ኣለኹ። ድሓን ካልእ ክንቅይር ኢና፣ እዚኣ ወሪዳ ስለ ዘላ። ንኣብነት CHFJPY ኣላትና ኣብዚ ላዕሊ፣ ስዊስ ፍራንክ ምስ ናይ ጃፓኒዝ የን ማለት እዩ። ኣብዚኣ ክሊክ ምስ ገበርኩ ኦፐን ቻርት ይብላ። ኦኬ፣ እዚኣ ማርኬት እዚኣስ ሕጂ ምገዛእኩዋ ነይረ፣ ግን ቁሩብ ከቢራ ኣላ፣ ምስ ሓሰረስ ምገዛእኩዋ ነይረ ይብል። እዚኣ ትሪእዋ ኣለኹም። ኦኬ፣ እሞ ኣበይ ምስ በፅሐት ኣናላይዝ ይገብር፣ ኣበይ ምስ በፅሐሲ ባይ ክትከይድ ትኽእል ኢለ ይሓስብ። ንኣብነት ኣብዚኣ 162.860 ንበል፣ 860። ስለዚ ኣብዚኣ መፅየ CHFJPY ሎንግ ፕረስ ኒው ኦርደር፣ ኣብዚ ሽዑ ባይ ሊሚት ይብል። ባይ ሊሚት ምስ በልኩ the same story፣ ኣበይ ምስ በፅሐት ኢኻ ባይ ሊሚት ደሊኻያ ዘለኻ ኢላትኒ ኣላ። ኣብዚኣ መፅየ 162.820 እንድሕር ጎዲሉ ባይ ሊሚት ክብሎ ደልየ፣ ባይ በልለይ ኢለ ነዚኣ ሰት ይገብራ። እዚኣ ሰት ምስ ገበርኩዋ ከዓ can you see ሕጂ ኣክቲቭ ኣይገብረንን ክሳብ እቲ ፕራይስ ልክዕ ነዚ ዝብሎ ዘለኹ ዋጋ ዘይሃረመለይ ማለት እዩ። The same story ከዓ ባይ ሊሚት ወይ ሴል ሊሚት ክንገብር እንከለና ስቶፕ ሎስ ኤንድ ቴክ ፕሮፊት ናህና ከዓ ክንርስዕ የብልናን። ምክንያቱ እቲ ማርኬት እንድሕር ባይ ምስ ኣእተወና ወይ ሴል ምስ ኣእተወና ፃርና እንድሕር ከይዱ ሉዝ ክንገብር ኢና። ሕጂ ናህና ኢንሹራንስ ወይ ናህና ውሕስነት እንታይ ይኸውን ኣሎ? ኩሉ ግዜ እቲ ፕሮቴክሽን ንገብሮ ዘለና ናይ ስቶፕ ሎስ ዝበሃል ማለት እዩ። The same story፣ ሓንሳብ ነቲ ማርኬት ፕረስ ምስ ገበርናዮ ካልኦት እውን ኣለውና፣ ባይ ስቶፕ ኤንድ ሴል ስቶፕ ዝበሃሉ። ባይ ስቶፕ ከዓ እቲ ማርኬት ብኡ ገይሩ ክቕፅል እዩ እንድሕር ኢልና ማለት እዩ። ንኣብነት ኣብዚኣ ንመፅእ GBP፣ ንኣብነት GBP JPY ክንወስድ ኢና። ቻርት ንኣቱ። ኦኬ፣ እዚ ማርኬት እዚ 183.050 እንድሕር ከይዱ ብኡ ገይሩ ክቅፅል እዩ ንላዕሊ ኢለ ይሓስብ ማለት እዩ። ያ፣ ስለዚ ኣብዚኣ መፅየ ሎንግ ፕረስ ይገብር፣ ኒው ኦርደር፣ ኣብዚኣ መፅየ ባይ ስቶፕ ክሊክ ይገብር። ኣበይ ምስ በፅሐ ዋጋ ብለኒ ኣሎ? 183.050 ኣብዚኣ እንድሕር በፂሑ እቲ ማርኬት ሒዝኒ ንላዕሊ ክቅፅል እዩ ንባይ ኢለ ሓሲበ ኣለኹ። ከምዚኣ ገይረ ሰት ይገብራ ማለት እዩ። It is done። ስለዚ ስቶፕ ሎስ and ቴክ ፕሮፊት ገይረ ሰት ይገብሮ ማለት እዩ። At the same time ንኣብነት ካልእ ክንወስድ ኢና። This CAD ካናድያን ምስ CHF ይብለና ኣሎ። ኣብዚ ኦፐን ቻርት ኢልና ኣለና። ኦኬ፣ እዚ ማርኬት እዚ ነዚ 0.66 እዚ ማለት እዩ፣ 0.66430 እንድሕር በፂሑ ብኡ ገይሩ ክቅፅል እዩ ንታሕቲ ኢለ ይሓስብ ማለት እዩ። ስለዚ ኣብዚኣ መፅየ ኒው ኦርደር ይብላ፣ ሴል ስቶፕ ኢለ ኣበየናይ ፕራይስ ትብለኒ ኣላ? ፕራይስ ናተይ 0.66430 ኢለ ሰት ይገብራ ማለት እዩ። ከምዚኣ ገይረ ሰት ምስ ገበርኳ ስቶፕ ሎስ and ቴክ ፕሮፊት ይገብሮ። እቲ ማርኬት ልክዕ ኣብዚ ዝደልዮ ዘለኹ ዋጋ ምስ ሃረመ ሒዝኒ ንሴል ይኸይድ። ስቶፕ ሎስ ናተይ ካብ ላዕሊ። ሕጂ እቲ ፅባቐ ናይዚ MT4፣ ፅባቐ ናይ ፎሬክስ ሕጂ እዚ እዩ ማለት እዩ። ቢዚ ኣለኻ ስኻ ብስራሕካ፣ ቢዚ ኣለኻ ብካልእ ህይወትካ፣ ጥራሕ እታ ተድልየካ ንዓኻ 1 ኣዋር ድዩ ዋላ ማለት እቲ ትሬዲንግ ትገብረሉ ሰዓታት ፊክስ ጌርካዮ ሽዑ እቲ ሰትኣፕ ክትገብሮ ትኽእል ኢኻ። ሕጂ እታ ናይ ሕቶኻ ክመፅእ ተኽለ ወይ ንእግረ መገድና ክንምልሳ፣ which one is ኤናዩ እቲ ዝበለፀ ካብዚኦም እንድሕር ኢልካኒ፣ ሓደ ካብ ሓደ ኣይበላለፁን እዮም። ኣርባዕቲኦም ሓደ ዓይነት እዮም። ሓደ ዓይነት ኦፖርቹኒቲ እዮም ጀነሬት ዝገብሩ። እንታይ እዩ እቲ ዝበለፀን ዘይበለፀን ዝገብሮም? ንስኻ ከመይ ጌርካ ኣናላይዝ ትገብሮም ጥራሕ እዩ። ሓደ ካረንሲ ኣናላይዝ ጌርካ ኣለኻ እንድሕር ዋጋ ክውስኽ እዩ ትብሎ ኣለኻ ኮንካ ባይ ሊሚት ክትገብረሉ ኢኻ። ክጎድል እዩ ዋጋ እንተልካ ከዓ ላዕሊ ቁሩብ ተመሊሱ ክቕፅል እዩ እንተልካ ከዓ ሴል ሊሚት ክትገብረሉ ኢኻ። በዚ ሒዝዎ ዘሎ ዋጋ ብኡ ገይሩ ክቕፅል እዩ እንተልካ ባይ ስቶፕ ክትገብረሉ ኢኻ። እቲ ናትካ ኣናሊሲስ እዩ ሕጂ ንዓኻ ዝውክለካ ማለት እዩ። ካልኣይ ነገር ኣበየናይ ሰዓት ኢኻ ትሬድ ትገብር ዘለኻ? ንስኻ ትገብረሉ ዘለኻ እቲ ማርኬት እንድሕር ብጣዕሚ ጎዲሉሉ ኮይኑ እሞ ክትሸጦ እንተደሊኻ ዲስካውንት ማለት እዩ እኮ ኦቨርኦል። ኦኬ፣ ክንድዚ እንተ ዲስካውንት ረኺበስ ምሸጥክዎ፣ ክንድዚ ዲስካውንት እንድሕር ረኺበስ ምገዛእክዎ ንብለሉ ማለት እዩ። ስለዚ እዚኦም ሓደ ካብ ሓደ ይበላለፁን እዮም። ስለዚ እዚ ከዓ ሓደ ሚንስ ንዓና ሲምፕሊፋይ ዝገብረልና ማለት እዩ። ክንድቅስ ንኽእል፣ ስራሕ ክንከይድ ንኽእል፣ ኣብ ስክሪን ኩሉ ግዜ ምህላው ኣየድልየናን እዩ። እቲ ማርኬት ኣብ ሓፂር ግዜ ኣናላይዝ ምግባር ጥራሕ እዩ ዘድልየና ማለት እዩ። ኣብ መወዳእታ ከዓ እዚ ፎሬክስ ንሪኦ ዘለና እዚኦም ካረንሲ እዚኦም፣ እዚኦም ኣብዚ ንሪኦም ዘለና ማለት እዩ። Every single time, every single time opportunity generate እናገበሩ እዮም ዝኸዱ። ምክንያቱ ፎሬክስ ክንብል ከለና እዚ ብስክሪንና ንሪኦ ዘለና ኢኮኖሚ፣ ናይ ዓለም ኢኮኖሚ፣ ያ፣ ኢኮኖሚ ክኸውን ከሎ every single time ብናይ ናቹራል ዲዛስተር ክኸውን ይኽእል፣ ብናይ ፖለቲካ ክኸውን ይኽእል፣ ብዝተፈላለየ መንገድታት ናይ ሓደ ሃገር ኢኮኖሚ እንዳተተንከፈ እዩ ዝኸይድ። ኣብነት ራይት ናው ሕጂ ንሪኦ ኣለና እዚ ናይ እስራኤል ሃፐን ዝኸውን ዘሎ፣ እዚ ሕጂ ንኢኮኖሚ ናይ ዓለምና ብጣዕሚ ክፀልዎ እዩ። ብኔጋቲቭ ድዩ ብፖዘቲቭ እኳ ክንደናይ ከይፀሉ፣ ግን ብኔጋቲቭ ክፀሉ እዩ። ንሕና ከዓ እዚ ፎሬክስ እዚ ኢኮኖሚ ናይ ዓለም ንዳውን ይኺድ ንላዕሊ ይኺድ ዘገድሶ ኣይኮነን። ምክንያቱ ንዓና እውን ዘገድሰና ኣይኮነን። ዋይ እንድሕር ኢልና ኢኮኖሚ እንድሕር ጎድል ኣሎ ኮይኑ ወይ ድማ ፓውንድ እንድሕር ዋጋ፣ ዶላር እንድሕር ዋጋ ክጎድል ኮይኑ ሴል ክንብል ኢና። ዶላር እንድሕር ዝውስኽ ኮይኑ ከዓ ባይ ክንብል ኢና ማለት ትሬድ ኢና ንገብሮ ዘለና። ስለዚ ብዛዕባ ናይ ኢኮኖሚ ዝፀልዎ ንዓና ኣብ ፎሬክስ ዝፀልወና ኣይኮነን። ነቲ ፎሬክስ ማርኬት ግን ምስ ፀለዎ እዩ ማለት እዩ። ኩሉ ግዜ ናቹራል ዲዛስተር ዝኾነ ነገራት ከጋጥም ይኽእል፣ ፖለቲካ ከጋጥም ይኽእል፣ ኢሌክሽን ከጋጥም ይኽእል፣ ናይ ኣብ መንጎ ክልተ ሃገራት ዘሎ ዝምድናታት ናይ ትሬድ ዝፍርምኦ ፌርማታት ክኸውን ይኽእል፣ ባንክታት ናይ ሓንቲ ሃገር ኢንተረስት ሬት ድዩ ካልእ ዝውስኸሉ ነገራት ክመፅእ እንከሎ እዚ ኩሉ ስለ ዝፀልዎ ንዓና ከዓ እዚ ፎሬክስ ማርኬት 7.5 ትሪልዮን ኤቭሪ ሲንግል ታይም ጀነሬት ገይሩ ንዓና ኦፖርቹኒቲ እናሃበና ይኸይድ ማለት እዩ። ሶ ናይ ሎም መዓልቲ ፕሮግራም ናብዚ ክንውዲ ኢና። ምስ መድረክ ናባኹም ዝኾነ ሕቶ ዘሎ ኤቭሪቲንግ ንክምልስ ሬዲ እየ ማለት እዩ። ያ መስመር ናባኹም። ቴንክ ዩ ሶ ማች። ቴንክ ዩ።